ሰላም ክቡራት ተኸታተልቲ EMN ሚድያ፣ ከመይ ትቕንዩ? ሎሚ ዕላል ምስ ገዲም ተጋዳሊት ገብርኤላ ገብረሂወት ኣብ ገድላዊ ህይወታን ኣብ ናይ ጋራጅ ብዛዕባ ባትላሜራን ኤሌክትሪችስታን ዝሰርሓቶ ሰፊሕ ዕላል ክህልወና እዩ። መደብና ጀሚሩ ክሳብ ዛዝም ክትከታተሉና ድማ ብኽብሪ ንዕድም። ሕራይ፣ ዕድሜና ኣኽቢርኪ ብምምጻእኪ ኣዝየ ዘመስግነኪ። ገብርኤላ ገብረሂወት ጓል መንክር፣ ኣብ 1976 ኢኺ ኣብ ንኡስ ዕድሜኺ ንሜዳ ተሰሊፍኪ። መጀመርያ እቲ ዝግበረለይ ዘሎ ኢንተርቪው ብሽምኩም ብሽም ሜድያ ምስጋና የቕርብ። ኣነ ገብርኤላ ገብረሂወት ኣሽመላሽ ይበሃል። ሳጓ ናይ ኣቦይ ከዓ መንክር እጽዋዕ፣ መንክር እዩ ከዓ ዝበሃል ኣቦይ። ኣሃ፣ ጓል መንክር ካብ ኣቦኺ እያ መጺኣትኪ። ናይ ኣቦይ ሳጓ እያ። ብኣ ከዓ ኩልና ደቁ ብደቂ መንክር ወይ ኣነ ከዓ ብዝያዳ መንክር እጽዋዕ። ሕራይ እምበኣር ጓል መንክር፣ ቅድሚ ናብቲ ሰፊሕ ናይ ገድሊን ናይ ሞያኺ ተመክሮ ቅድሚ ምእታውና፣ እስከ ድሕረ ባይታ ናይ ስድራ ቤትኪ ንገርኒ። ኣወጻጽኣኺ ንሜዳ ከመይ ይመስል? መጀመርያ ኣብ 76 ኣብ ኣስመራ ጎዳይፍ እየ ተወሊደ። ኣብ 76 ብዙሕ ምስቲ ናይ ጸርቂ ደርግን መጀመርያ ኣብ ስልጣን ዝመጸሉ ግዜ ብዙሕ ጸገም የጋጥሞ ነይሩ እዩ ኣቦይ። ኣቦይ ኣብቲ ሽዑ እዋን ብጸላኢ ብዙሕ እዩ ዝህደን ነይሩ። በኹሪ ሓወይ እውን ኣብ ተጋድሎ ሓርነት ኤርትራ ኣብ 74 ስለ ዝወጸ ብዙሕ ናይ ማእሰርቲ ጉዳይ የሕልፍ እዩ ኣቦይ። ሓውኺ ንሜዳ ስለ ዝወጸ ሜዳ ስለ ዝወጸ ነይሮም። ብዓቢኡ ኸኣ ኣብ ሜዳ ምስ ወጸ በዚ ርእሲ ዓዲ ስለ ዝወጸ ርእሲ ዓዲ ከይዱ እውን ምስ ሓወቦይ ከይዱ ርእይዎ ዘድልዮ ክዳውንቲ ድዩ ካልእ ካልእ ከም ዘቐበሎ ፈልጡ እዮም። ገለ ገለ ምስ ጸላኢ ተሓባበርቲ ዝነበሩ እሞ ደቂ ሃገር ኣብ ወዱ ከይዱ ከም ዝረኣዮ ክዳውንቱ ከም ዝሃቦ ዝኾነ ዘድልዮ ነገር ከም ደስንቖ ብዓቢኡ እውን ጽቡቕ ኮሚኒኬሽን ከም ዘለዎ ምስ ገድሊ ኤርትራ ምስ ሓሰብሉ ሃንደበት ኣጋጣሚ ዓቢ ሓወቦይ ስለ ዝመተ ዓቢ ሓዉ ንዕኡ ሓዘንተኛ ከሎ ሃንደበት ተሓሲቦ ኣብ ገዛ ባር ስለ ዝነበረና ባርን ሪስቶራንትን ኣብ ደገ ኮፍ ኢሉ ከሎ ምስ ክልተ ኣሕዋተይ ሓደ ክልቲኦም ተሰዊኦም ኣለዉ እዞም ኣሕዋተይ ዝብሎም ዘለኹ ኣብታ ብራንዳ ናይታ ባር ኮፍ ኢሎም ሻሂ እንዳሰተዩ ከለዉ ማግ ምልእቲ ማግ ሽዑ ናይ ኣሜሪካን መካይን እየን ማግ ምልእቲ ሰራዊት ኣምጺኦም ንገዛና ብምልኡ ከርዲኖሞ። ነቦይ እውን ኣብታ ዝነበራ ብራንዳ ብረት ብምሉእ ኣካላቱ ኣኽቢቦም ንዓናይ ተስእ ኢሎም ወሲዶሞ። ወሲዶም ብዛዕባ እቲ ጉዳይ ሓቲቶሞ ኣሉ ከም ዝበሎም ብተኸታታሊ ግን ንዕኦም ዘገልግሉ ሃሱሳት ገይሮም ይፍትሽዎ ነይሮም። ኮታ እቲ ነገር ጉዳዩ ሪኦም ሓቲቶም መሊሱሎም እንደገና ንገዛ ተመሊሱ ማለት እዩ። ጸኒሑ ኣብ ከባቢ ናይ ክንደይ እዋን ኣሲሮሞ? ኖ ኖ፣ መጀመርያ ወሲዶም ሓቲቶሞ። ሓቲቶም ከምኡ ገይሮም ምስ ወሰድዎ ገዛና ተፈቲሹ። ኣቦይ ንርእሲኡ እውን ቃኘው ስቴሽን ስለ ዝሰርሕ ዝነበረ ብዙሕ ናይ ኣሜሪካን ሚሊታሪ ዝኾነ መሳርሒ ነይርዎ እዩ። ሽጉጥ ነይራቶ። እቶም ምስኡ ዝነበሩ ኣሜሪካውያን መሳርሕቱ ሃድን ስለ ዝኸይድ ዝነበረ ምስኦም ግንጽል ነይራቶ። ወታደራዊ ገለገለ ቴንዳታት መሳሊ ንበረኻ ወጺኻ ትጥቀመሎም መሳርሒ ነይሮም እዮም። ንዕኡ ወሲዶም ነቦይ ሒዞሞ ከይዶም ማለት እዩ። ሒዞሞ ምስ ከዱ መጀመርያ እዋን ኣብ መን ኢኻ ትብልዮ ኤክስፖ ቤት ማእሰርቲ ዝተኸፈተሉ ብባዕሊ ኣቦይ ተኸፊቱ። መዓስ ዓመተ ምህረት? ኣብ 1976 ማለት እዩ። መጀመርያ ኤክስፖ ወሲዶሞ ጉዳዩ ከዓ ሓቲቶም ነቲ ነገር ኩሉ ካብቲ ነገር ነፃ ምዃኑ ዘእምኑ ገለገለ ሰባት እውን ካብቶም ኮነረላት ናይ ደርጊ ቁሩብ ዝፈልጦም ብዓቢኡ ኣሞና እውን ነይራ በዓልቲ ባር። ተዛሪቦም ነቲ ጉዳይ ከም ዝወፁ ገይሮሞ። ንዑ ጥራሕ ዘይኮነ ነቶም ኣብ ጎዳያፍ ዝነበሩ ዝረኣዩ ዓበይቲ ሃብታማት ኮይኖም ብፀግኦም ዝነብሩ፣ ብፀግኦም ዓዶም ዘመሓድሩ፣ ነብሶም ዘመሓድሩ ሰባት ምጥምማት ኣትዩ። ሕጂ እዞም ዝብለኪ ዘለኹ ልዕሊ ጎዳይፍ ልዕሊ 10 ሰባት ኣብ ታርጌት ኣትዮም እቶም ኣለዉ ኣለዉ ዝበሃሉ ምስ ዓፋን መፅዩ። መጀመርያ ኣብርሃም ሃብተ ዝበሃሉ ጎዳይፍ ዓብዪ ብኡ ምቕታል ጀሚሩ። ብድሕሪኡ እስቲፋኖስ ተኸስተ ዝበሃል ከምኡ ቀቲሉ። ኮታስ እቶም ዓበይቲ ዓበይቲ ዝረኣዩ ፀጋታት ዘለዎም ሰባት ክህደኑ ኣለዎም፣ ክጠፍኡ ኣለዎም። ኣብ ጎዳይፍሲ ሰበይቲ ክገብራ ኣለኒ ሰብኣይ ዝብል መዓት ታሽሙ እዩ ዘካይድ ነይሩ። ኣብ መጠረሽትኡ ብተጋድሎ ሓርነት ኤርትራ እዚ ሰብ እዚ ስልኮ ብፈዳይን ናህና ተጋድሎ ሓርነት ኤርትራ ማለት እዩ ኣትዮም ክቐትልዎ ፈቲኖም ኣይኮነሎም። በጋጣምስ ብእዝኑ ዝተሓሰበት ብማንጎ ግኡ ኣትያ ካብኡ ከዓ መሊሱ ገዲዱ ማለት እዩ። እቲ ቅትለት ኣብ ልዕሊኡ ምስ ተፈጸመ እንደገና እቶም ተረፉ ከዓ በዓል ኣቦይ ስለ ዝነበሩ ኣብ ልዕሊ በዓል ኣቦይ ከዓ ኣሲርካ ክቕተሉ ከም ዘለዎም ወሲኑ። ብዙሕ እዩ ሽግር ተፈጢሩ ኣብ ጎዳይፍ። ብዙሓት ሰባት ከማን ንሱ ምስ ተሃረመ ብዙሓት ሰባት ተኹሲ ተኸፊቱ፣ ብዙሓት ሰባት ተቐቲሎም፣ ተወጊኦም። እቲ ሂስትሪ ኣነ ምናልባሽ ሕጂ ቁሩብ ካብቲ ተዘክሮታት ስለ ንገልፆ ዘለና እዩ። ብዙሕ እውን ክተርፎ ክእል እዩ። ግን እዚ ሰብ እዚ ጋና ካብ ርእሲ ኣቦይ እውን ስለ ዘይወፀ እሱ ወንበዴ፣ እሱ ነጋዴ፣ ደቁ ወንበዴ፣ ኣብዚ ኮፍ ኢሉ ዝነግድ ዘሎ ከዓ እዚ ከዓ ቀጥታ ምስ ርክብ ምስ ወንበዴታት ስለ ዘለዎ እዩ ተባሂሉ ኩሉ ግዜ ምጥምማት ትገብረሉ ነይሩ። ኣብ መጠረሽታ እታ ናይ ፋይናል ናብ ኣቦይ ክቕተል ኢሉ ምስ ተሓሰበ ኣቦይ ብለይቲ ሃዲሙ ይወፅእ። ንሜዳ? ንመን ኢኻ ትብልዮ? በዚ በዓል ዓሊ ግድር ዝበሃል ቦታ ናህና ባርካ ማለት እዩ። ብኡ ሃድም ካብኡ ብኡ ገይሩ ንሱዳን ኣቱ ማለት እዩ። ሕጂ እቲ መስርሕ እቶም ኣሕዋት እውን ኣብዚ እዋን እዚ ኣብዚ ዓመት እዚ ኢኹም ኣከታቲልኩም ወፂኹም ንሜዳ? በቃ ኣነ ሕጂ እዚ ኣብ ቀዳማይ ሓወይ ወፂኡ ኣሎ። ኣቦይ በምሓራ ምስ ተሃደነ፣ ማእሰርቲ ምስ በዝሐ፣ ግፍዕታት ምስ በዝሐ፣ ኣይትውፃእ ኣይትእቶ ምስ በዝሐ፣ ናይ ግድን ኣቦይ ምስ ወፀ፣ ከምዚ ሎሚ ኣቦይ ዝወፀስ ኣብ ሳልስቲ ራብዕቲ ከዓነ እግረይ ዝሃበኒ ወፅየ ማለት እዩ። ክንደይ ትኾኑ ኣሕዋት ኣለኹም ኣብታ ስድራ? ኣብታ ስድራ 10 ኢና ተወሊድና። ክንደይ ንሜዳ ወፂኹም? ሸውዓተ። ተረፈ እውን ኣገልግሎት ስዒቦም ድሮ ተሰዊኦም ኣለዉ ከማንሳቶም። ክንደይ ስውኣት ኣለዉ? ብሓፈሻ ሓሙሽተ ስውኣት ኣለዉ። በኹሪ ሓወይ ኣብ ተጋድሎ ሓርነት ኤርትራ ከሎ ኣብዛ ናይ ስምምዕ 20 ጥቅምቲ 78 ዝተገብረት ኣብ መንጎናን ኣብ መንጎ ተጋድሎ ሓርነት ኤርትራ በታ ስምምዕ 20 ጥቅምቲ ንመጀመርያ ግዜ ቀዳማይ ጸላኢ ናይ ሓባር ጸላኢ ንቕተል ወይ ከዓ ስጉምቲ ንውሰድ ተባሂሉ ናይ ሓባር ስምምዕ ተገይሩ። ባሮንቱ ዝኣተውላ 78 እሱ ብናይ ተጋድሎ ሓርነት ኤርትራ ኣብ ኩናት ናይ ባሮንቱ ተሰዊኡ ማለት እዩ። 78 ማለት እዩ። እቲ ሓደ ሓወይ ተበግሶ ናቕፋ 1980 ካብ መድረኽ እንታይ ኢና ንብሎ ብወታደራዊ ናህና ካብ ጸላኢ መድረኽ ጃልነት ዝኣተናሉ ማለት እዩ። 1980 የማነ ሓወይ ከዓ ምስ ብርጌድ 51 ስለ ዝነበረ ኣብ ተበግሶ ናይ ናቕፋ መጥቃዕቲ ኣብኣ ተሰዊኡ። እቲ ሓደ ሓወይ ከዓ ትማሊ ኣብ 1991 ናጽነት ኣብ ጎራዕ ተሰዊኡ። እቲ መናእሰይ ማለት እዩ። ሰለስተ። እቲ ምዕባየይ ኣብ ደንደን ተሰዊኡ ኣብ ተበግሶ ናቕፋ፣ እቲ መናእሰይ ከዓ ጉራዕ ትማሊ ናጽነት 91 ከዓ ተሰዊኡ። እቲ መናእሰይ ንዓይ ከዓ ኣብዛ ወራር ወያነ ቤት ምሶራ ዝዓበየ ኣብ ቤት መሶራ፣ ካብ ቤት መሶራ ከማን ኣብ ቦርዲን ከሎ፣ ኩነታት ወያኔ፣ ቀዳማይን ካልኣይ ወራር ወያኔ ተወዲኡ፣ ሳልሳይ ወራር ወያኔ መጥቃዕቲ እንዳተገብረ ከሎ፣ ክደወይ ባናህና ማለት እዩ። ኣብኣ ተሰዊኡ። እቲ ሓደ ከዓ ኣብዚ ትማሊ 2014 ሕሳስ ልደ ሓወይ ከዓ ኣብዚ ንሜዳ ዝወፈርኩምሉ ግዜ ሸውዓተ ኣሕዋት ኣከታቲልኩም ወፊርኩም። እወ። ብድሕሪኡ እታ ስድራ ብሰንኪ ንስኻትኩም ክንድኡ ትኣኽሉ ኣሕዋት ንሜዳ ብምውፋርኩም ከቢድ ቅልውላው ኣጋጢምዋ ነይሩ። ኣብ ንሕና ምስ ወፀና ኣደይ ብዙሕ ሽግር ይጋጢምዋ። ኣቦይ ቀጥታ ኣብ 76 ቀጥታ ካብ ጸላኢ ከይቅተል ምስ ወፀ ንደገ። ኣደይ ብድሕሪኡ ክንደይ መከራ ረኺባ። ኣብ 1978 ብተደጋጋሚ ኣደ ወንበዴ፣ ሰብኣያ ወንበዴ፣ እሳ ነጋዴ ተባሂላ ከዓ እሳ። ነጋዴ እንታይ ማለት እዩ? ነጋዴ ማለት ሲ በዓልቲ ባር ነጋዳይ እዩ ዝበሃል። ብኣምሓርኛ ነጋዴ እዮም ዝብልዎ። ተባሂላ ብብዙሕ ግዜ ብዓፋን ብተደጋጋሚ ንብረታ፣ ንብረት ናይ ኣቦይ ዝነበረ፣ ምስ ኣሜሪካውያን ሃድን ዝኸድነሉ ዝነበረ፣ ሓንሳእ እሳ ትእሰር፣ እቶም ቆልዑ ክልተ ኣሕዋተይ ተሪፎም ነይሮም፣ ሕሳስ ልደን ምዕባዩን። እሶም ገዛ ጸንሑ። እሳ ክትወጽእ ከለኻ እሶም እሰሩ። ይባራረዩ ነይሮም። ይባራረዩ። ኣብ መንጎኡ ኣስመራ ቁሩብ ሽግር ነይሩ እዩ። ኣነ እኳ ኣብ ገድሊ እየ ነይረ። መዓስ ዓመተ ምህረት? 78 ቁሩብ ናይ እኽሊ ናይ ካልእ ካልእ ጸገም ነይርዎ እዩ ህዝቢ ኣስመራ። ኣጋጣሚ ኣነ ከረን 78 ምስ ሓራ ከተማታት ምስ ወጻኹ፣ ንኸረን ክርእዩኒ ኢሎም መጹ። ንኸረን ክርእዩኒ ምስ መጹ፣ ዋ፣ ሓፍተይ ሒዛቶም ትመጽእ፣ ዓባይ ሓፍተይ ንዓይ ደዕበየት ማለት እዩ። ሒዛቶም ምስ መጸት ሪኦምኒ፣ ዋ፣ ገብርኤላ ሓፍተይ፣ እወ፣ ኣይትጽልእዮ እምበር ንሕናሲ ኣስመራ ቁሩብ ክብድ ኢሉ እንድዩ እቲ መነባብሮ። ኣደይ ደሓን እያ፣ ጓል ቤተክርስትያን እያ። እዞም ኣሕዋተይ ግን ኣብዚኣ ኮይነ ክኣልዮም እየ። ንቁሩብ ግዜ እቲ ናይ እኽሊ ፍታሕ ስጋብ ዝመጽእ ኣብ ከረን ክቕመጥ ድሓይሽ ገለ ትብለኒ። እባ፣ በይና ከይትኸውን፣ ከምቲ 10 ግዜ ትእሰሮ ዘላሲ፣ ንዓ እውን ኣብቲ ቤት ማእሰርቲ ዝኾነ ነገር ደድልያ ከሎ ስለ ዝኽእል፣ ኣብ ጎና ምዃን ይሓይሽ ይብል። እንድሕር ትርር ኢሉ ኮይኑ፣ ንኹሉ ክንደሸግር ኮይኑ ግን ደሓን ኣብዚ ገዛ ትካረዪ፣ ኣብዚ ትቕመጢ። ትቕመጥ እሞ፣ እንዳኸድክ እንዳመጻኻ ኸኣ ንኹነታት ናይ ኣደይ ከኣ ትከታተሊ ይብላ፣ ሕራይ ትብለኒ። ሕጂ ሰለስተ ኣሕዋተይ ሓደ ጥራሕ እዩ ምስኣ ተሪፉ፣ እቶም ሰለስተ ንኣሽቱ ግን ሒዛቶም ትመጽእ። ኣብ ከረን? ንኸረን። ከረን ሒዛቶም ትመጽእ። ኣብኡ ምስቲ ሓፈሻዊ ሽዑ ሓፋሽ ይወደብ፣ ሓፋሽ ይንቃሕ ተባሂሉ ጎስጓስ ኣብ ዝለዓለ ደረጃ ስለ ዝነበረ፣ ህዝባዊ ግንባር እውን ካብቲ መድረኽ ናይ ጉሪላ ናብ መድረኽ ጃላነት ኮይኑስ መጥቃዕቲ ሓራ ከተማታት ስለ ንጅምር መድረኽ ጉሪላ ዝጀመርና ከመይ ስለ ዝነበርና፣ መድረኽ? እቲ መድረኽሲ ካብ ህይወትካን ውድብካን እንዳዓቀብካ እንዳተሓባእኻ ዝነበረ በዚ ብተጋድሎ ሓርነት ኤርትራ፣ በዚ ብኣምሓራ ይህደን ስለ ዝነበረ ህዝባዊ ግንባር፣ ህዝባዊ ሓይልታት ሽዑ እዋን፣ ኣብ መድረኽ ናይ ጃልነት ህዝባዊ ግንባር ሓራ ከተማታት ኣጥቂዓ ኣብ ትቋጻጸረሎም ዓበይቲ ከተማታት ስለ ዝበጽሐት፣ ህዝቢ በቲ ዝነበሮ ናይ ጸላኢ ጽልዋታት እዩ ነይርዎ። ህዝባዊ ግንባር መን እዩ? ከመይ ኢሉ መጺኡ? ህዝባዊ ሓይልታት ከመይ ከመይ ሽግር ኣሕሊፉ እንዳበለ ሓፋሽ ይወደብ ይንቃሕ ተባሂሉ ኣብ ዝተፈላለየ ሓራ ከተማታትና ጎስጓስ ስለ ዝግበር ዝነበረ ብክፍሊ ህዝቢ ኹን በቲ ዝነበረ ተጋዳላይ ህዝቢ እውን ሽዑ ኣፍልጦ ናይ ህዝባዊ ሓይልታት ኣብ ዝለዓለ ደረጃ ምስ ህዝባዊ ግንባር ኮይኑ ምትሕግጋዝ ዝገብር ስለ ዝነበረ፣ ገብርኤል ሓፍተይ ትብለኒ፣ እሂ ኣነ ከም ሰበይ ከምቲ ንስኻትኩም ተወፊኹም ኣብ ገድሊ ኩልኹም ወፂኹም ዘለኹም ኣሕዋተይ፣ ኣነ ከዓ ሓፋሽ ውድባት ኮይነ ብዓቕሚ ኣሕዋተይ እንዳኣለኹ ሓፋሽ ውድባት ኮይነ ከገልግል እየ። ነዚ ኩነታት ናይ ሰምሃር ዘሎ ሽዑ ኩነታት ሰምሃር ነይሩ፣ መጥቃዕቲ ናይ ሓራ ከተማታት ሰምሃር፣ ነዘን ሓፋሽ ውድባት ምስአን ምስ ክፍሊ ህዝቢ ተረዳዲኤ ኣባል ሓፋሽ ውድባት ኮይነ ኣብቲ ዝበሉኒ ከይደ ምግብና ድዩ ካልእ ድዩ ካልእ ድዩ ክሕግዞም እየ ትብለኒ። ሕራይ ንዓኻ እንድሕር ደይፅግም ኮይኑ ንሕናስ ሎሚ ኣለና ፅባሕ ኣለና ኣብ ዘትብሉ ኣብ ካልእ እውን ክትምደብ ስለ ዝኾንካ እስኺ ኣሕዋትኪ እንዳረኣኺ ደሓን እቲ ዝጥዕመኪ ትገብሪ ይብላ። ኣብ ከረን ተሪፋ። ኣብ ከረን ተሪፋ። ኣባል ሓፋሽ ውድባት ኮይና ማለት እዩ። ኣባል ሓፋሽ ውድባት ኮይና ኣነ ከዓ ኦረዲ ኣብ መን ሽሙ ኣለኹ፣ ጋራጅ ከረን ኣለኹ። ግን ነገር ገድሊ ሲ ሎሚ ኣለኻ ፅባሕ የለኻን ስለ ዝኾንካስ ከም ፊክስድ ቦታ ከዓ ኣይትወስዶን ኢኻ። ሕጂ ይንቀሳቐሱ ነይርኩም ኢኹም። በቃ። እስከ ናብታ መጀመርታ ተሰለፍክላ ክመልሰኪ። ካብዚኣ ንሜዳ ምስ ወፃኺ ኣበይ ተመዲብኪ ቅድም? መጀመርያ መጓዓዝያ ተሰሊፈ እዚ ዓመት ድሕሪ ታዕሊም ኣብ ፋሕ እንዲና ተዓሊምና። ድሕሪ ዓመት ፋሕ ቀዳማይ ውድባዊ ጉባኤ ህዝባዊ ግንባር ምስ ተገረ እቲ መጥቃዕቲ ናይ ሓራ ከተማታት ምስ መፀ ንሕና ማይህመት ዝበሃል ቦታ ኣብ ክፍሊ መጓዓዝያ ኢና ተወዚዕና። እታ ክፍሊ መጓዓዝያ ዝነበረትላ ጋራጅ ኣብ ማይህመት እያ ነይራ? ኣብ ማይህመት እያ ነይራ። ኣብ ማይህመት ገለ ጨንፈር ከዓ ኣብ ፍልፍል ነይሩ። ኣብዘን ክልተ እተን ዓበይቲ ናይ ውድብ ህዝባዊ ግንባር ህዝባዊ ሓይልታት ዝነበራ ጋራጃት እየን። ብዙሕ መካይን ኣይነበራን። ትራክተር፣ ኣዴ ብርሃና ዝበሃላ ማርቸዲስ ሓንቲ ካበይ ይመጻ ነይረን? ገለ እዚአን ካብ ጸላእ ዝተወረሳ እየን። ካብ ኮማንዲስ እያ ከማን ትመስለኒ። ኣነ እታ ኣዴ ብርሃና ንብላ ዝነበርና ማርቸዲስ ሓንቲ ማርቸዲስ እያ ነይራ። ካብ ፍልፍል ንውሽጢ ንበሎ በዓል ማይህመት፣ ፋሕ፣ ፖለቲካዊ ጽሕፈት ናህና ዝነበረሉ ቦታ፣ ብሌቓት፣ ገለ መለ፣ እዚ ትንቀሳቐስ ዝነበረ ነቲ ኣድላይ ኣድላይ ቦታ ትንቀሳቐስ ዝነበረ እምበር፣ ትራክተር ገለ መለ ብዙሕ መካይንሲ ኣይነበራናን። ኣብ ገለ ገለ ፈላሚ ስራሕኪ ኣብ ምንታይ ትሰርሒ ነይርኪ? ኣብቲ መጀመርታ ሲ ኣበየናይ ዓውዲ ወይ ኣበየናይ ሞያ ተወዲብኪ ትሰርሒ ነይርኪ? መጀመርያ ጋራጅ ማይህመት እንድዩ ነይሩ። እቲ ጋራጅ ዓቢ ደጀን ቦታ፣ ክፍሊ መጓዓዝያ ብኩሉ እንትንኡ ኣብኡ ተደኪኑሉ ዝነበረ እዩ። ከም ሓሳብ ብዓቢኡ መጓዓዝያ ዝበሃልሲ ነብሱ ክኢሉ በይኑ ጥራሕ ኣይኮነን ነይሩ። መጓዓዝያ ሕርሻ ምስኡ ነይሩ፣ ህንፃ ምስኡ ነይሩ፣ መጓዓዝያ ብዓቢኡ ነይሩ። እዚ ኩሉ ኣካላት ናይቲ ውድብ ኣብ ሓደ እዩ ነይሩ። ጋና ደስፋሕፍሓሉ ቦታ ረኺቡ ወይ ከዓ ምዕባለታት ረኺቡ ከማዕብሎ ዝኽእል ቦታስ ኣይነበረን። ውሱን ኣብ ሓደ እቲ ኣሃዱ እዩ ተጠርኒፉ ክመሓደር ጸኒሕና። ኣብቲ እዋንቲ፣ ኣብ 1977 ሓራ ከተማታት ምስ ኮና ጋራጃት ክሰፍሕ ኣለዎ። ጋራጃት እውን ነተን ኣብ ግንባራት፣ ስጋብ ባጽዕ ዝነበረ ግንባር ናህና። እቶም ሽዑ ዝነበሩ ሓለፍትና፣ ተኽላይ ሓረካይ ነይሩ። ትሕቲኡ እውን ብዙሓት ነይሮም፣ በዓል ዘርኣይ ትኩእ ነይሮም፣ ተስፋይ ገረዝጊሄር ነይሩ፣ ሓለፍቲ ናይተን ጋራጃት ዝጸንሑና። ኣብ ትሕቲ እዚኦም ንመጀመርያ ካብ ታዕሊም ተወዚዕና ምስ መጻና፣ እሶም እዮም ኣብተን ዝነበራ ትካላት ወይ ንኡስ ኣካላት መዲቦምና። ናብዛ ኣቐዲመ ድሓተትኳ ምልስ ከብለኪ፣ ኣብ ምንታይ ተመዲብኪ ትሰርሒ ነርኪ? እታ ቀዳመይቲ ዝሰራሕክላ ሞያ እንታይ ነይራ? ኣብታ መጀመርያ ዝሰራሕኩላ፣ ቴክኒክ ኣብ ሓደ ጋራጅ ሸሞንተ ንኡስ ኣካላት እንድዩ ዘሎ። ንኣብነት፣ መካኒክ ኣሎ፣ ፖምፒስት ኣሎ፣ ኤሌክትሪሲስት ኣሎ፣ ጎሚስት ኣሎ፣ ባትላሜራ ኣሎ፣ ራድያቶሪስት ኣሎ። ኤኒ ማለት ሸሞንተ ንኡስ ኣካላት እየን፣ ቶርኔሎ ገለ ኣሎ ማለት እዩ። ሕጂ መጀመርያ ንሕና ምስቲ ዓቕምና፣ ምስቲ ንእስነትና፣ ንኣሽቱ ምዃንና፣ ከቢድ ስራሕ ኣብ ቴክኒክ፣ ብፍላይ ቴክኒክ ከቢድ ስራሕ ስለ ዝኾነ፣ ንመጀመርያ እቶም ንኣሽቱ ዝተባሃልና ኣብ ኤሌክትሪሲስታ እዮም መዲቦምና፣ ኣብ ፓርቲ ኤሌክትሪክ። ኣብ ፓርቲ ኤሌክትሪክ። ንነዊሕ እዋን እውን ኣብኣ ኢኺ ጸኒሕኪ? ኣብኡ፣ ዳርጋ ካብ 77 ሲ ስጋብ 78 ሓራ ከተማታት፣ መፋርቕ ከማን ሲ ኤሌክትሪሲስታ ይሰርሕ። ሕጂ እቶም ሞያውያን ናይ ሕብረተሰብ ሞያውያን እዮም። ንሕና ከዓ ንኣሽቱ ቆልዑ ኮይና ኣንፈት ናይ ዝኾነ ነገር የለን። ኣነ ንርእሰይ ብንእሽተይ ስለ ዝወፀኹ ኦረዲ ግን እቲ ስራሕ ካብ ንእስነትካ ወዶ ወዶ ዓይነት ምዃን ህይወትካ እቲ ስራሕ ፅቡቕ ተቐባልነት መንፈስ ናይ ቴክኒክ ብዘይ ንሱ እውን ከምኡ ዓይነት ናይ ወዲ ስታይል ስለ ዝነበረኒ ቴክኒክ ኣዝየ እየ ዝፈትዎ። ከመይ ትቕበልዮ ነርኪ? ከመይ ተዋሂድክዮ ብጣዕሚ እቲ ስራሕ? ብጣዕሚ እየ ዝፈትዎ። ዋላ ሕጂ ስቲል ብጀክኡ ስራሕ ዘሎ ብዓለም ኮይኑ ይስማዓኒ እዩ ብጀካ ቴክኒክ። ካብ ሰብ ዝፈለጥኮ እውን ቴክኒክ ዝፈለጥኮ ይበዝሕ። ሕጂ ኣብኡ ክመፀኪ እየ። እቲ ሽዑ እዋን ኣዝዩ ብቲ ታሕተ እዋን ስለ ዝነበረ እቲ ቴክኒካዊ ምዕባለ ናይ ብመጠን ናይቲ ናይ ገድሊ ዓቕሚ ድሕሪ 77 እዩ ኣዝዩ ህዝባዊ ግንባር እንዳዓበየ ብኩሉ እንትንኡ መፅዩ። ንሕና ኩሉ ፓርቲ ኤሌክትሪክ ሲ ክልተ ሰክሽን ኣለዎ። ክልተ ሰክሽን ዝብል ዘለኹ ፓርቲ ኤሌክትሪክ መኪናን ፓርቲ ኤሌክትሪክ ሲቲ ናይ እንታይ ንበሎም ሴዳው ንበሎም። እዚ ናይ ክልቲኦም ሞያውያን እዮም ምሳኻ ዘለዉ ኣብቲ ገድሊ። ናይ ክልቲኡ ፅልዋታት ዝሰርሑ ሞያውያን ምሳኻ ኣለዉ። ከይሰርሕሉ እቲ ዓቕሚ ናይቲ ውድብ ጋና ኣብ ትሑት ደረጃ ስለ ዝነበረ ናይ ክልቲኦም ተፀሊኻ ኢኻ ትኸይድ። ንኣብነት ኣብቲ ዝነበርናሉ ግዜስ ነቲ ውሕድ ዓቕሚ ስፔር ዘይምህላው ምህዞታት እንዶታታት ገለ መለ ገለ ምጥቕላል ናይ ዲኖሞ ገለ ባተርያ ስለ ዘይነበረ፣ ባተርያታት እውን ስለ ዘይነበረ ነቲ ኤሌመንት ካርታ ምኡ ውፅኢኻ ነቲ ኤሌመንት ምፅኢኻ ነቲ ጥዑይ ኣብ ሓደ ኣኪብካ ኣለሓሒምካ እንተን ማካይን ከመይ ኢለን ንኸዳ ኣዝዩ ሽግር ናይ ስፔር ስለ ዝነበረ በዚ ህይወት እዚ ኢና ተማሂርና። ድሕሪኡ ብዝሒ ኣብቲ ኣሃዱ መንእሰያት ቆልዑ ስለ ዝበዝሓና እዞም ቆልዑ እዚኦም ህዝባዊ ግንባር ኣዝዩ ዩኒቨርሲቲ እዩ። ንወዲ ሰብ ዩኒቨርሲቲ ስሒሉ ዘውፅእ ግንባር እዩ። ብኩሉ እንትንኡ በዚ ኩናት ሓስብ፣ በዚ ምዕባለ ሓስብ፣ በዚ ትምህርቲ ሓስብ ኩሉ እንትንኡ ኣማሊኡ ነቲ ሰብ ብኸመይ ሰብ ኮይኑ ነቲ ሃገር ይጠቅም ኢሉ ስለ ዘዕብየካ ኣዝዩ ሰፊሕ ኣተሓሳስባ እዩ ነይሩ። እቶም ሽዑ ዝነበሩ ዓበይቲ ሞያውያን ዋላ እቶም ዓበይቲ ሓለፍትና ነዞም ዘለዉ መንእሰያትና ኣክንዲ ኢታልያዊ ሲስተም ንምህሮም ኢንተርናሽናል ሲስተም ክመሃር ኣለዎም ዝብል ንድፊ ተረዳዲኦም ኣኼባታት ገይሮም ውሳነ ኣሕሊፎም ነቶም ንኣሽቱ ዝነበርና ብኩሉ እንትንኡ ናይቲ ሸሞንተ ንኡስ ኣካል ኣብ ጋራጃት ዘሎ ብኸመይ ይዓብዩ ንኩሉ ከዓ ክፈልጥዎ ኣለዎም። ሰልጠንቲ ክስልጥኑ ኣለዎም። ኩሎም ሞያውያን እንዲዮም። ኩሎም በብናቶም ፓርቲ ኤሌክትሪክ። ንኣብነት ሕጂ ኤሌክትሪክ ሓንቲ ዓመት እንድሕር ተማሂረ ካብኣ ፅቡቕ ናተይ ኣንፈት ሪኦም መካኒክ ምደብ ወይ ባትላሜራ ምደብ። መካኒክ ፀኒሐ ከዓ ባትላሜራ ምደብ። ባትላሜራ ፀኒሐ ፖምፒስታ ምደብ። ፖምፒስታ ፀኒሐ ጎሚስታ ምደብ። ፖምፒስታ ፀኒሐ ራድያቶሪስታ ይምደብ። ነተን ንኡስ ኣካል ናይ ኩሉ ጀነራል ቴክኒክ ከም ዝሕዝ ሓደ መንእሰይ ብኩሉ እንትንኡ ኣብ ዝኾነ ይኹን ቦታ መዲብካዮ ተዓፃፂፉ ብኸመይ የድምዕ። ኣብ ክንዲ ሓንቲ ሲስተም ሒዙ ዝጓዓዝ ንሓደ ቦታ ሰዲድክዮስ ንኣብነት ብኤሌክትሪክ ተበላሽያ ሓንቲ መኪና ኢሉ እንድሕር ሰዲድኪ ኤሌክትሪክ እንድሕር ዘይኮነ ተዲፎቶ መካኒክ እንድሕር ኮይኑ ፀኒሑ ኦረዲ እንድሕር ኣንፈት ናይ መካኒክ ሃሊኪ ኣታካ ብናይ መካኒክ ምህዞኺ ከዓ ነታ መኪና ካብቲ ዝተደለየ ፀገም ኣድሒንኪ ናብቲ ዝድለ ቦታ ከም ትጓዓዝ ወይ ከም ዝሰርሕ ትገብራ ማለት እዩ። ስለዚ ኩላትኩም ብውህደት ኢኹም ትሰርሑ ነይርኩም። ኣብ ሓደ ሞያ ጥራይ ኮንኩም ትነጥፉ የጋላብጡኹም ነይሮም እዮም። ውፅኢቱ ከመይ ነይሩ ኣብ ወፍሪ? ውፅኢቱ ሕጂ ክትሪኦ ከለኻ በዚ ሕጂ ቴክኖሎጂ ናይ ዓለም ተበፂሑ ዘሎ ኣዝዩ ጠቓሚ እዩ። ህዝባዊ ግንባር ዓብዪ ዩኒቨርሲቲ ዝበልኩኺ እዚ እዩ። ስለምንታይ ህዝባዊ ግንባር ጋና ከይመፀ ከሎ እቲ ነገር ቅድሚ ኮነ እቲ ባይታ ኣንፂፉ ድጎዮ። ንሕና ከዓ ሓደ ካብቶም ኣብኡ ዓቢና ኣብኡ ዝፈረና ሰባት ስለ ዝኾንና በዛ ሓደ ኢድካ እንተመቸኣካ ፅቡቕ ኣይመቸኣካን ብኻልኣይ ኢድካ ትምቸኣካ። እዚ ዓይነት ኣሰራርሓ ስለ ዘዕበየና ሓደ ነገር ኣይክእሎን እየ ዝብል የለን። ክኽእሎ እየ ኢልካ ሓንጎልካ ኣሚንካ ግን ዘይከኣል የለን ተባሂልና ተማሂርናን ተኾስኪስናን ስለ ዝዓበና ዓብዪ ዩኒቨርሲቲ ይብሎ ህዝባዊ ግንባር። ዓብዪ ጋራጅ እዩ ነይሩ። ሕጂ ናይ መጓዓዝያ ጥራይ ደይኮነ ናይ ሕርሻ ደማልአ ነይሩ ኢልክኒ ነይርካ ዓንተወይ። ካልእ እውን ነይርዎ። ህንፃ። ህንፃ ነይሩ። ህንፃ፣ ሕርሻ፣ መጓዓዝያ፣ ነዚ ኩሉ ዘጠቓለለ ኣብ መንጎ ምዝላቕ ከጋጥመኩም ከሎ ወይ ኩነታት ፅንክር ክብል ከሎ እንታይ ትገብሩ ነይርኩም? ሕጂ እንታይ ድዩ መስለኪ? ህዝባዊ ግንባር ምስ ተርናዕ እየ ክትሓትኒ ዘለኺ። ህዝባዊ ግንባር ኣብ ሰብዓታት፣ ኣብ 76 ኣዝዩ ኣዝዩ ትሑት ህይወት ዝነበረሉ፣ ብኩሉ እንትንኡ ናብቲ ዝለዓለ ደረጃ ንክበፅሕ ክንደይ ሓጎፅጎፅ ዝሓለፈ ውድብ እዩ ነይሩ። ማይ ህመት ክትከል ከላ ጋና ዘይደለለ ከም ደጀን ኢሉ ዘበገሶ፣ ካብ ፀላኢ ሓደ ክልተ ኣጥቂዑ ዝረኸበን መካይን እሞ ኣብ ረብሕኡ ንኸውዕለን በቶም ኣብቲ መስርሕ ናይ ገድሊ ዝመፁ ዝተሰለፉ ሞያውያን እንዳፀገነ ነቲ እዋናዊ ሽግራት ናይ ሕክምና ድዩ፣ ዕጥቅን ስንቅን ዘንቀሳቐሳ ድየን፣ ካብን ናብን ዘድልዮ ጉዳያት ንምስላጥ ዝነበራ መካይነን ብኩሉ እንትናኻ ከዕብያኻ ዝኽእላ ኣይነበራን። ድሕሪ 77 ግን ልዕሊ እቲ ኣነ ዝበለ መንግስቲ ዝበሃል መካይኑ ብኩሉ እንትኑ ዓብዩ፣ ጋራጃቱ ሓንቲ ዘይኮነት፣ ኣብ ማይ ህመትን ፍልፍልን ዝነበራ ጋራጅ ዘይኮናስ ኣብ ዝተፈላለየ ሓራ ከተማታት ዓበይቲ ጋራጃት ተኺሉ፣ ዓቕሚ ሰቡ ፋሕ ኣቢሉ፣ ነቲ ዕጥቅን ስንቅን ድዩ፣ ነቲ ህዝቢ ዘድልዮ ድዩ፣ ኩሉ እንትንኡ ኣብ ሓራ ከተማታት ነቲ ህዝቢ ዘድልዮ፣ ነቲ ውድብ ዘድልዮ፣ ነቲ ኩነታት ዝነበረ ሽዑኡ ምስ ፀላኢ ዝነበረ ካብን ናብን መጓዓዚ ይኹን፣ ኣዝዩ ካብ ፀላኢ ዝሰለምናየን መካይን ኣዝየን ብዙሓት ስለ ዝነበራ፣ ወታደራውን ሲቪልን፣ ብፍላይ እዚ ኩነታት ባፅዕ ዝነበረሉ ሲ ናይ በዓል ማይ ኣጣል ዝነበረ ኩነታት ማእለያ ዘይብለን ሓደሽቲ ኤነትረ ኣብቲ ሽዑ ዝነበራ ሞዴል ማለት እዩ። ኤነትረታት ብዙሓት ኢና ሒዝና። ዓቕሚ ፀላኢ ብኩሉ ካበይ ተወሊደን እዚአን? እዚአን ካብ ፀላኢ። ከተማታት ክሳብ እታ ጋራጅ ፋሕ ትብለሉ ኣጋጣሚ ተፈጢሩ። ብኩሉ ዓይኑ፣ ብኩሉ ዓቕሙ ከዓኒ ክሳብ ብቴክኒክ ክዓብየሉ ዝኸኣለት ምንጪ ካበይ መፂኡ? እቲ ምንጭታት እንታይ ድዩ መስለኪ? ወታደራውን ሲቪላውን መካይን እየን ነይረን። ካብ ፀላኢ ንሰልበን። ምሩኻት እወ። እተን ሲቪላዊ ግዳጅ ተባሂለን ኣብቲ ፅንኩር ኩነታት ናይ በዓል ባፅዕ ዝነበራ ዓበይቲ መካይን ዝበሃላ ኤነትረ፣ ኤነድወ፣ ዜታው ገለ ዝበሃላ ሽዑ ናይ ሞዴል ናይ ኢታልያ መካይን እየን ነይረን። ሽዑ ኣብቲ ዝነበረ ፅንኩር ኩነት እውን ንዓና ካብ ፀላኢ ምስ ሰለብናየን ካብን ናብን ሰራዊትና ንምግዓዝ ይኹን ካብን ናብን ዕጥቅን ስንቅን መንቀሳቐሲ ናይ ህዝባዊ ግንባር ዝነበራ እሳተን እየን። እሱ ጥራሕ ዘይኮነ እውን ወታደራዊ መካይን ኮይነን እሞ ኣብቲ መዓላ ናህና ንሰርሓለን ዝነበራ ናይ ኣሜሪካ ሞዴል ኮይነን ማግ፣ ስሪ ኳርተር፣ ጂፕ ዝበሃላ መካይን እውን ካብ ፀላኢ ዝሰለምናየን ነይረን እየን። ሕጂ እዚአን ኩለን ኣብቲ ህይወት ናይቲ ገድሊ ዘድመዓ ዝነበራ እየን። ብወታደራዊ ኾና፣ ብሲቪላዊ ኾና፣ ብዕጥቅን ስንቅን ኾና፣ ብዝኾነ ነገር ነቲ ህዝቢ ዘድልዮ ይኹን ወላ ነቲ ሰራዊት ዘድልዮ ንጥቀመለን ዝነበራ መካይን ስለ ዝነበራ፣ ደቀ ምሓረ ኺዲ ወታደራውን ሲቪላውን ኣለዋ፣ ከረን ምፂ ወታደራውን ሲቪልን ኣለዋ፣ ጊንዳዕ ኺዲ ከምኡ ኣለዋ። እዚኦን ነፍሲ ወከፍ ኣባላት ጋራጅ ሽዑ እዚ ዝብለኪ ዘለኹ፣ ቅድም ኣቢልና ተዛረብናዮ፣ መፍገርገሊ ተኽሊጥ ምስ ገበርና ጋራጃት ክቆማ ኣለወን ስለ ዝተባሃለ ካብ ኣፍዓበት ካብ በዓል ማሂመት ጀሚርኪ ማሂመት፣ ናቕፋ፣ ኣፍዓበት፣ ከረን፣ ጊንዳዕ፣ ደቀ ምሓረ ጋራጃት ነይረናና። እዋ። እዚ መዓስ ዓመተ ምህረት ክኸውን ኣሎ? 78። 77 ወዲእና መጥቃዕቲ ከተማታት ምስ ሓዝና፣ 78 ዲቕ ዝበላ ዓበይቲ ጋራጃት ኮይነን ካብን ናብን መካይን ካብዚ ንደቀ ምሓረ ተኸይደን ኣብ ደቀ ምሓረ ፅገና፣ ከረን ተመፅአን ኣብ ከረን ፅገና፣ ጊንዳዕ ተኸይደን ጊንዳዕ ፅገና። ሽዑ እውን ግንባር ብዓቢኡ ናይ ባፅዕ ኩነታት ስለ ዝነበረ ናይ 78 ጊንዳዕ ዝነበረት ጋራጅን ከረን ዝነበረት ጋራጅን እየን ዝፅግና ነይረን ማለት እዩ። ሕራይ ጓል ሻምበል፣ ድሕሪ 78 ከ ናበይ ኣቢልኩም? 78 ኩነታት ሰምሃር ስለ ዝነበረ፣ ኣብ ኩነታት ሰምሃር ዝነበረሉ ከዓ ሓንቲ ኣብታ ኣቐዲመ ዝገለፅኩልካ ሓፍተይ ሓፋሽ ውድባት ኮይና ኣብኡ ትቕፅል ስለ ዝነበረት ኣነ ኣብ ከረን ከለኹ ጋራጅ፣ እሳ እውን ኣብ ከረን ነይራ? ኣብ ከረን እንድያ ነይራ። ካብ ከረን ንበዓል ጊንዳዕ ዝነበራ ሓፋሽ ውድባት፣ ዕጥቅን ስንቅን ዘዳለዋ ዝነበራ ሓፋሽ ውድባትና ምሰን ኮይና ከዓ ትሰርሕ ነይራ እያ። ብድሕሪኡ እውን ግንባር ዓድረሶ ነይሩ። ኣብ ዓድረሶ እውን ከምኡ ዓይነት ናይ ባይታ ናይ ሓፋሽ ውድባት ትውፈ ነይራ ማለት እዩ። ኣብ መንጎኡ ሓፍተይ ምስቲ ቀዳማይ ወራር ዝጀመረሉ ብጎሮ ስርናይ ጸላኢ፣ ጸላኢ ኣብቲ ዝነበርኦ ከባቢ ናይ ዓድረሶ ጸላኢ ስለ ዝኣተወን ዳርጋ ሓያለ ደቂ ኣንስትዮና ሓፋሽ ውድባት ብጸላኢ ተታሒዘን፣ ሓንቲ ካብአን ብጸላኢ ተታሒዛ ሓፍተይ ኣስመራ ኣትያ ማርያም ግቢ ተኣሲራ ከም ዝነበረ። ሓዋ ኸ ናበይ ገዲፋቶ? ኣብ ከረን ኣብ 70 እቶም ቆልዑ ኣብ ከረን ገዲፋቶም ኣብቲ ተኻርያቶ ዝነበረት ገዛ። 78 ምንስሓብ ጋና ጎሮ ስርናይ ወራር ጸላኢ ብገጂፍ ሓይሉ ምስ መጸና ምንስሓብ ንመጀመርያ ስትራቴጂያዊ ምዝላቕ ክንገብር ከለና እሳ ተታሒዛ ነስመራ ኣትያ። ኣስመራ ኣትያ ማርያም ግቢ ተኣሲራ። ማርያም ግቢ ዝኣክል መቕጻዕቲ ማለት እቲ ሕሱም መግረፍቲ ከብዲ እግራ፣ ኣስናና፣ ኩሉ ዓንዲ ሕቖኣ ብዙሕ ኣብ ልዕሊኣ ባርባራዊ ግፍዒ ተኻይዱ፣ ብዙሕ ማህረምትን ሽግርን ረኺባ። ብድሕሪኡ ድሕሪ ክንደይ፣ ድሕሪ 2-3 ዓመት ካብኡ ወፅያ ማለት እዩ። ወፅያ ኣብ ሰላማዊ ህይወታ ተመሊሳ። ኣንሳሒብና ንሕና ከዓ ካብ ከረን ብሙሉእ ዓቕሙ ስለ ዝኣተወ ጸላኢ ኣብ ከረን ቅድሚ ከይኣተወ ከሎ ኣብ ውሑስ ቦታ ክኸይድ ህዝቢ ከረን ተነጊርዎ። ህዝቢ ከረን ንሕና ብሙሉእ እቲ ክፍልታት ህዝባዊ ግንባር ዝነበረ ብሙሉኡ ንብረቱን ኩሉ እቲ ምስኡ ሒዝዎ ዝጸንሐ ዓቕሚ ንብረትን ሰራዊትን ኣንሳሓብ ተባሂሉ ህዝቢ እውን ኩሉ ክኸይድ ከም ዘለዎ ምሳና ተገሊጹሉ። እቲ ዝደለየ ምሳና ከይዱ፣ እቲ ዘይደለየ ተሪፉ። ኣጋጣሚ ኣነ ኣብኡ ስለ ዝነበርኩ ነቶም ሰለስተ ኣሕዋተይ መናእሰይ ዝነበረ ሓወይ ሕጂ ስዉእ እዩ ማቴዎስ። ነቶም ክልተ ኣሕዋተይ እቲ ሓደ ወዲ 3 ዓመት፣ እቲ ሓደ ሽዑ ወዲ 6 ዓመት ይኸውን ኣይኮኑን፣ ከማን 6 ዓመት ከማን ኣይገብርን። ሒዝዎም ምሳና ኣንሳሒቡ ማለት እዩ። ካብ ከረን? ካብ ከረን ምሳና ኣንሳሒቡ ንሜዳ ኤርትራ ኣትዩ ማለት እዩ። ገድሊ ኤርትራ። ሓፍትኺ ኸ? ጉዳይ ሓፍተይ ማርያም ግቢ ተኣሲራ፣ ኣብ ማርያም ግቢ ተጨፍጪፋ ማለት እዩ። ብድሕሪኣ ወፅያ ኣብቲ ሰላማዊ ህይወታ ተመሊሳ ምስ ኣዲኣ ማለት እዩ፣ ኣብ ኣስመራ ማለት እዩ። እቶም ቆልዑ ሽዑ ኩሉ ምስቲ ዘንሰሓበ ህዝቢ ኣንሳሒቦም ቤት ምሶራ ኣትዮም ማለት እዩ። ወላዲትኪ እውን ኣብ ማርያም ግቢ ተኣሲራ ነይራ እያ? እወ፣ ወላዲተይ ዘይተኣሰረቶ ቦታ የለን። ካልኣይ መደበር ፖሊስ ገበን መርመራ ተኣሲራ እያ። ብደቃን ብሰብኣያን ኩሉ ግዜ ሕቶን ስጋብ ገዛኣ ንኽህጉሩ ብቦነሽታ ክሸጥዎ ደልዩ ነቲ ገዛኣ፣ ገዛና ማለት እዩ። ዒራ ሰብኣያ የለን ተባሂሉ፣ ደቃ ወንበዴ እዮም ኣበይ ከይህልው ኢልካ፣ ዋላ ኣብ ገዛና ዝተኻርየን ዝነበራ ትግራዎት እውን ክንደይ ጠቂመን፣ እዚኣ ወንበዴ እያ፣ ምሸት ምሸት ወንበዴ ኣብ ገዛ እዮም ዝኣትዉ ተባሂላ። ሻድሻይ መደበር ፖሊስ ገዛ እዩ። ሕሉፍ ሓሊፉ እቲ ስራሕ ናይ ዋህዮ ነይርዋ እዩ ኣብቲ ግዜ እቲ። እሱ ጥራሕ ዘይኮነ፣ ሓንቲ ኣዝያ ዕልልቲ ትግራወይቲ ነይራ ኣብ ገዛና፣ ዝግሃርያ ዝብሏ ሰበይቲ። ብተደጋጋሚ ንኣሕዋተይን ነቶም ክልተ ኣሕዋተይ ተሪፎም ዝነበሩ ምስ ኣደይ፣ ዋላ ነዛ ዝመፀት ሓፍተይ ሓፋሽ ውድባት ኮይና ካብ ማርያም ግቢ ተጨፍጪፋ ዝመፀት፣ ምንባር ከሊኣቶም። ኣብ ገዛናስ ምንባር ከሊኣት። ዝፀመቐች ስዋ እያ ነይራ። ኣኸር ብህዝባዊ ግንባር መጠንቀቕታ ተዋሂብዋ። ወረቐት ኣትይዋ ኣብ ገዛኣ። ኣብ ገዛና ማለት እዩ። ኣብቲ ዘላቶ ገዛ ተኻርያቶ ዘላ ንዓና። እዚኣ ወንበዴ ኣምፂኣ ከምዚ ግቢርሃኒ ኢላ ኸዓ ሻድሻይ መደበር ፖሊስ ተኣሲራ እንደገና። ዓፋን መፂኦም ዓፊኖም ናብ ሻድሻይ መደበር ፖሊስ ወሲዶማ። ኣዝዩ ካልኣይን ሻድሻይን መደበር ፖሊስ እዩ ነይሩ ግዜ ደርጊ ተሪር ማእሰርቲ ኣብኡ ወሲዶማ። ቃል ኣእትያሎም። ኣነ ኢላቶም ብጀካ እዛ መድገመ እዚኣን ብጀካ እዛ መጽሓፍ ቅዱስ እዚኣን ዳዊት ዝፈልጦ ኣብ ዓለም የለን። ደቀይ ተኸዱ ኸኣ ክንዲ ሰብ ኣኺሎም ነብሶም ክኢሎም ስለ ዝኸዱ ብኦም ዝሕተተሉ መንገዲ የለን። በዞም ምሳይ ዘለዉ ግን ሕተቱኒ፣ በዞም ህፃውንቲ እዞም 10 ግዜ ተኣስርዎም ዘለኹም ሕተቱኒ። ብዛዕባ ደቀይ ነብሶም ክኢሎም ዝወፁ ግን ኣበዮም ከይዶም ኣለዉ ድዮም ወንበዴ ድዮም ካልእ ዝፈልጦ ነገር የብለይ እናለት ዛርመ። ኣብ መጠረሻ እቲ ናይ ሻድሻይ መደበር ፖሊስ እዛ ሰበይቲ እዚኣ ኣብ ሸላ ከይተእትውዋ ካብ ዝሪኣ ብጀካ መድገምያን መፅሓፍ ቅዱስን ካልእ ኣይርእየላን እየ ዘለኹ። እዚ ከዓ ትርጉሙ ከቢድ እዩ። ኣብዚ ሸላ ዘይኮንኩም ከይተእትውዋ ኣብዛ ቦታ እዚኣ ገፋሕ ቦታ ኣብኣ ሃብዋ መንበር ኣብኣ ኮፍ ትበል ኢልዎ። ኣብ ሻድሻይ መደበር ፖሊስ ሓቲቶማ። እታ ቃል ተራር እያ ኣደይ ሓያል እያ። እቲ ዝሓተትዋ ሕቶ ንዓይ ዝምልከተኒ ኣይኮነን። ኣነ ዝፈልጦ ነገር የብለይን። ብጀካ ወሊድካ ምዕባይ ዝፈልጦ ነገር የብለይን። ፖለቲካ ናተይ ከዓ እዛ መድገመ እዚኣን እዛ መፅሓፍ ቅዱስ እዚኣን ካልእ ዝፈልጦ ነገር የለን። ብዛዕባ እቲ ትብሉን ዘለኹም ናይ ገዛ ይኹን ናይ ሰብኣየ ይኹን ናይ ደቀይ፣ ደቀይ ክንዲ ሰብ ኣኺሎም ዘድልዮም ዝኸዱ ሰባት እዮም። ዝሕተተሎም መንገዲ የለን። ሰብኣየይ እውን ኣብዚኣ ዋላ እንተኸደ ኣብ ደገ ዳ እዩ ደሎ እምበር ወንበዴ ኣይኮነን። ኣብ ወፃኢ ዳ እዩ ደሎ እምበር ወንበዴ ኣይኮነን ኢላ መሊሳትሎም። ብዝኾነ ብዙሕ መዋጥር ሕቶ ብዙሕ ፈተነታት እዮም ፈቲኖማ። ተራርን ሓያልን ስለ ዝኾነ ነቲ ዝነበረ ዝመፀት ኣፋን ኦይ ንሰይቲ መንክር ከዓ ሕጂ ክወስድዋ እዮም። ኣፋን መፂኦም ሕጂ ሰይቲ መንክር ወሲዶማ። ዳርጋ ከምዚ ዜማ ሓደ ደርፊ ዜሙኖ ደርፊ ኮይኑ ነይሩ ቤት ማእሰርቲ እንዳ መንክር ማለት እዩ። እሳ ተወፀት ሓፍተይ ተኣቱ፣ ሓፍተይ ተወፀት ሓወይ ኣቱ። እዚ እቲ መስርሕ ምስ ፀላኢ ዝሓለፈ። ሕጂ እዛ ሓፍተይ ድሕሪ 78 እዚ ህይወት እዚ ነይርዋ። ድሕሪ ጠቕሊልና ንሕና ኣንሳሒብና። ናባኹም ክንምለስ እስከ ሕጂ ንስኹም ከ ናበይ ኣቢልኩም ድሕሪ 78? 78 መጠረሽታ ወርሒ 10 እንዲና ኣንሳሒብና ካብ ከረን። ጠቕሊልና ሙሉእ ንብረትና ንፀላኢ ሓንቲ ከይገደፍና ለይቲ ምስ መዓልትን ከነንሳሕብ ኢና ምስ ተባሃለ እቲ ዝነበረ ንብረት ናህናን ናይ ፀላእን ሒዝናዮ ዝነበርና ገፊጥና ተኺልና ማይ ህመት ደጀን ቦታና ኢና ኣቲና። ኣብ ደጀን ቦታና ምስ ኣተና እቲ ንቡር ስራሕና ከም ቀደምና ኢና ቀፂልና። ፀላኢ ሙሉእ ዓቕሙ ናይ ሶቪየት ደገፍ ረኺቡ ሙሉእ ዓቕሙ ምስ ኣተወና ስጋብቲ ዝነበርናዮ ናይ ቀደም ፋሕ ዝተዓለምናሉ ከይተረፈ እዩ ፀላኢ ዓሪዱ። ሙሉእ ሳሕል እዩ ዓሪዱ። ብኸረን ሓሊፉስ ሙሉእ ዝነበረ ደጀን ቦታና ሳሕል እውን ስጋብ ፋሕ ከይተረፈ እዩ ፀላኢ ሒዝዎ እቲ ቦታ። ድሕሪ 78 ሙሉእ ዓቕሚ ናይ ሶቪየት ስለ ዝኣተወ ኩለን ተን በዓል ሰሜን የመን ዶ በዓል ሊብያ ዶ ገለ ዶ ኩለን ዘን ኣለና ኣለና ዝብላ ዝነበራ ትሽዑ እዋን ንሰውራ ኤርትራ ደይዞረ የለን። ዓለም ሙሉእ እዩ ዘይርዎ ህዝባዊ ግንባር ብቁልፅሙ ወፂኡ፣ ህዝቢ ኤርትራ ብቁልፅሙ ወፂኡ። ህዝብን ሰራዊትን ሰሚሩ እዩ ነዚ ሃገር እዚ ኣውሒሱ። ንማሂመት ምስ ኣተና እንደገና ኣብ ማሂመት እውን ብሙሉእ ዓቕሙ እዩ መፂና ፀላኢ። ነቲ ናይ መዋእል ዝነበረ ቅድሚ ገድሊ፣ ቅድሚ ናይ ሓራ ከተማታት ምውፃእና ኣሎ ዝበሃል ደጀን ቦታና እንዲ ነይሩ ማሂመት። ድሕሪ ምንስሓብ ግን ዋላ ነዚ ዝነበረ ደጀን ቦታና እዩ ፀላኢ ተቋፃፂርዎ። ሰሜናዊ ምብራቕ ሳሕል ማለት እዩ። ኩሉ ዘተሓሓዘ ሰንሰለታዊ ኣኽራናት እዩ። ማሂመት ምስ ተተሓዘ ንቆብሮ ዝበሃል ቦታ ኢና ኣቲና። ቆብሮ እቲ ኣብ ዓብ ሩባ ህዝባዊ ግንባር ብምሉእ ኣብ ሓንቲ ሩባ እዩ እቲ ዝነበረ ክፍልታት ኣትዩ ተጠርኒፉ። ማሂመት እውን ጠቕሊልኩም ገዲፍኩም ኢኹም? ጠቕሊልና ገዲፍና። እሱ ግንባር ተቐይሩ። ንርእሲኡ ማሂመትሲ ዓቢ ግንባር እዩ ተቐይሩ። እንታይ እቲ ቦታ ሰራዊትና ኣብኡ ኮይኑ ንፀላኢ ዳግመ ምክልኻል ዝነበረሉ እዩ። ፀላኢ የጥቅዓና ንሕና ንከላኸል ኢና ነርና። ነቲ ዝነበረ ውሑስ ቦታ ደጀና እውን ኣብ ምክልኻል ዝኣተናሉ እዋን እዩ ነይሩ። ኣንሳሒብና ምስ ኣተና ኣብ ቆብሮት ምስ ኣተና ከዓ ነቲ ዝነበረ ደጀን ቦታና ቁሩብ ኣስፋሕፊሕና ስለ ዝነበርና ይዕርዩ ነቲ ኩነታት ገድሊ ብክልተ እግሩ ጠጠው ከም ዝብል ከዓ እንታይ ገይሩ ህዝባዊ ግንባር ነቲ ዝነበረ መጓዓዝያ ኣብቲ ሽዑ እዋን ቦታ ናይ ሱዳን ደጀና ክንገብሮ ፈቲና ማለት እዩ። ንሳብ ንሱዳን ገጽኩም በጺሕኩም ኢኹም። በቃ። ሕጂ እቲ ደጀን ቦታና ኣብ ቆብሮት ምስ ተኣከበ ኩሉ ሓንቲ ደጀን ቦታ ናህና ቆብሮት ካብ ጫፍ ናብ ጫፍ ኢና ነርና። ኩሉ ዳርጋ ግንባራት እዩ። እዚ በዓል ገረግር ኣስመራ፣ ሰሜናዊ ሳሕል ብዓቢኡ፣ በዓል ጀልሃንቲ ሽዑ እዩ ቆይሙ፣ ጀልሃንቲ ቤት ምሶራ። ኩሉና ኣብ ሓንቲ ቦታ ስለ ዝነበርና ቤት ምሶራ ንጀልሃንቲ ኣትዩ። ሕጂ ንሕና ካብ ቆብርወት ኣታካ እንታይ ኢና ንገብር ዘለና? ቤት ምሶራ ኣብኡ ኣሎ፣ መጓዓዝያ ኣብኡ ኣሎ፣ ህንፃ ኣብኡ ኣሎ፣ ኩሉ ጥሑና ኣብኡ ኣሎ። ኣብ ሓንቲ ሩባ ኢና ተኣኪብና ነርና። ሕጂ ካብዚ እቲ ነፃ ነፃ ካብ ፀላኢ ነፃ ነፃ ዘሎ ቦታታት ምስፋሕፋሕቲ ደጀናዊ ቦታ ምስፋሕፋሕ ተባሂሉ ጋራጅ ኣብ ቆብሮት ተሪፉ። ካብ ጋራጅ ቆብሮት ናይ ሙሉእ እቲ ሓራ ከተማታት ዝነበራ ጋራጃት ኣብኡ ተኣኪብና ስለ ዝነበርና ገለ ክፋል ናህና ጋራጃት መራፊት ከቑሙ ገሊኦም ከይዶም፣ ገሊኦም ከዓ ጋራጅ ሰዋኪን ሱዳን ኣትዮም። ገሌና እውን ካብ ቆብሮት ዓራግ ዝበሃል ቦታ ከነቑም ከይድና፣ ገሊኡ እውን ሓሊበት ኣትዩ። እቲ ካብቲ ዝነበርናሉ ግልዕ ቦታ ንግንባር እውን ቀረባ ስለ ዝነበረ፣ ዋላ ኣብኡ ሳላ ትርቺ ተገርክስ ኣብቲ ግንባር ዘለዎ እቲ ሬፍሌክት ናይ ሳላ ትርቺ ምሸት ምስ ጸልመተ ይረኣዮም ነይሩ። ንጸላኢ ይረኣዮ ነይሩ። ሕጂ እቲ ግንባር ኣዝዩ ሃንደበታውን እቲ ምስቲ ጉዕዞ ናይ ምንስሓብን ሰራዊት ነቲ ዝነበረ ቦታ ንምጥጣሕ ዳምዳም ዝበሃለሉ ግዜ ስለ ዝነበረ እቲ ምክፍፋል ዓቕሚ ሰብ ከዓ ግድነት ከዓ ስለ ዝድልየካ እሱ ንግንባር ካብ ቀረበ እውን ደጀናዊ ቦታ ከዓ ከገድሰካ ስለ ዝኾነ ገለ ክፋል ናህና ንሰዋኪን መራፊት ኣትዩ ደጀናዊ ቦታ ናህና ክድልድል ስለ ዘለዎ ካብኡ እውን ንዓና እቲ ዘድልየና ዕጥቅን ስንቅን ተሪርና ክንጓዓዘሉ ንኽእል ቦታ ተባሂሉ እሱ ደጀናዊ ቦታ ተቆይሙ። እተን ኣብ ገንበራ ዝነበራ ቆብርወት፣ ሓሊበት፣ ዓራግ ተባሂለን ቆይመን ማለት እዩ። ሕጂ ካብ ቆብርወት ንሕና ንዓራግ ገሌና፣ ገሌና ከዓ ንሓሊበት ቦታ ኣቲና ማለት እዩ። እስከ ናብ 79 ንምፃእ ብድሕሪኡ ዝነበረ ኩነታት ከ? ኣብ 79 ሕጂ ዱልዱል ቀዋሚ ግንባራትና ኮይኑ በዓል ሰሜናዊ ሳሕል ዲቕ ዝበለ ዓበይቲ ግንባራት ኮይኑ ግንባር ሰሜናዊ ሳሕል እንተሎ ከዓ ግድን ሓሊበትን ዓራግን ጋራጅ ነይሩ። ብምሉእ እቲ ክፍልታት ህዝባዊ ግንባር ዝበሃል ኩሉ እቲ ናህና ካብ ዝደቐቐ ስጋብ ዝዓበየ ናይ ውድብ ህዝባዊ ሓይልታት ህዝባዊ ግንባር ዝነበረ ትካላት ኣብ ዓራግ ቆይሙ። ጋራጅ ከዓ ኣብኡ ነርና ንሕና ማለት እዩ። 79 ምንጪ ናይ ኩሉ ነገር ናህና እዩ ነይሩ። ዓቢ ጋራጅ ከዓ ስለ ዝነበረ እቲ ዝዓበየ ደጀን ቦታ ተባሂሉ እዚ ዓራግ ዝብለኪ ዓቢ ጋራጅ ኣብኡ ቆይሙ ማለት እዩ። ንክልቲኡ ዘማልእ ማለት እዩ። ወታደራውን ሲቪላውን ጋራጅ ማለት እዩ። ኣብ ርእሲኡ እውን ምስቲ ኣንሳሒብና ዝመፃናዮ ነቲ ሓፈሻዊ ኩነታት ንዓና ኣብ ገድሊ ዘለና መዓቀቢ ዝኾነ ነገር መሳርሒ ስለ ዘድልየና ዝነበረ ደጀናዊ ቦታ ኮይኑ መሳርሒታትና ባዕልና ብምህዞና ንሰርሓሉ፣ መካይንና እውን ካብ ግንባራት ይኹና ዋላ ኣብቲ ደጀናዊ ቦታ ዕጥቅን ስንቅን ዘምፅኣ ምንጭታትና ካብ ሱዳን ስለ ዝነበረ ሽዑኡ እተን መካይንና እውን ካብ ሱዳን ፅዒነን እኽሊ ወይ ዝኾነ ንዓና ዘድልየና ዕጥቅን ስንቅን ካብኡ እንድሕር ኮይኑ። ፅቡቅ። ኣብዚ ግዜ እዚ ፀላኢ ብምሉኡ ከባቢ ሰሜናዊ ሳሕል ተቋፃፂርዎ፣ ብዓቢኡ ንስኹም ምዝላቕ ናብ በዓል ዶብ ሱዳን ኢኹም ወፊርኩም ዘለኹም። ዕጥቅን ስንቅን ካልእ ናትኩም ዝነበረ መሻርፍ ካበይ ተምፅዎ ነይርኩም? ካብ ሱዳን ዝመፅእ። ኣብቲ ሽዑ እዋን ኒመሪ ብስርዓት ዝነበረሉ እዋን እዩ። ምስ ክንደይ ተፃብኦ ናይ ገድሊ ኤርትራ ኢና። ቀንዲ ምስ የማናይ ኢድ ናይ መንግስቱ ሃይለማርያም ስለ ዝነበረ መን ኢኻ ትብሎ እዚ ኒመሪ ፖለቲካዊ ታክቲክ ኢኻ ትጥቀም። ህዝባዊ ግንባር ማእለያ ዘይብሉ መስገደል እንድዩ ሓሊፉ። ኣብ 79 ዋላ እኳ ደጀን ቦታ ሃልወና እምበር፣ ዋላ ነቲ ዕጥቂ ስንቂ ነምጾ ዝነበርና ካብ ሱዳን፣ ክንደይ መሻክል እዩ ነይርዎ። ክንደይ ሽግር እዩ ነይርዎ። ሽግር ስለ ዝነበሮ ኸኣ፣ እዚ እቲ ስርዓት ቀጥታ ምስ ጸላኢና ዝነበረ ስርዓት ስለ ዝኾነ፣ ብናቱ ታክቲክ እዩ ህዝባዊ ግንባር ዕጥቅን ስንቅን ዘእቱ ነይሩ። በቶም ዝነበሩ ብሱላት ዜጋታት እሞ፣ ካላሽን ናህና ምሓዝ ትርጉም ዘይነበሮ፣ ሓያላት ሓፋሽ ውድባት ምስቲ ስርዓት ይኹን ዋላ ምስቲ ሃገር ኮሙኒኬሽን ገይሮም ነቲ ውሽጢ ሜዳ ኤርትራ ዘድልዮ ጥረ ነገራት፣ ብሕክምናዊ መንገዲ ድዩ፣ ብእኽሊ ድዩ፣ ካልእ ድዩ፣ ነቲ ገድሊ ዘድልዮ ተዓጻጺፎም ዘእትዉ ሓያላት ሓፋሽ ውድባት ነይሮም። ሙሉእ ህይወቶም ምስ ገድሊ ኤርትራ ዝሰርሑን ምስቲ ስርዓት ናይ ሱዳን ከኣ ታክቲክ እንዳተጠቐሙ ወፍሪ ዝገብሩ። ካብኡ ገዚኦም ናብ ሰውራ ኤርትራ ዋላ ጽዒኖም ዘእትዉ ሓያላት ዜጋታት ነይሮምና እዮም። ንውሽጢ ሳሕል መዓስ ኢኹም ደፊእኩም? ሳሕል እሱ ንርእሲኡ እቲ ቀንዲ ሳሕል እንድዩ በዓል ማሂመት። 79 ኣንሳሒብና፣ ዋላ እዚ በዓል ዓራግ ዝኣተናሉ ድሕሪ ምንስሓብ 79 ዋላ በዓል ዓራግ ይኹን እምበር፣ መድረኽ ጃለነት ተባሂሉ መጥቃዕቲ ንጅምረሉ እዋን እንድዩ ነይሩ። 79 ተወዲኡ፣ ህዝባዊ ግንባር ብኩሉ እንትንኡ ዓብዩ ሓይሉ በልጺጉ ነተን ወራራት ሽዑ ዝነበራ፣ ንኣብነት ቀዳማይ ወራር ጎር ስርናይ ተወዲኡ፣ ካልኣይ ወራር፣ ሳልሳይ ወራር፣ ራብዓይ ወራር፣ ሓምሻይ ወራር፣ ብሰሜናዊ ሳሕል ዕላ ጻዕዳ ዝመጸሉ ጸላኢ፣ ነዚ ኩሉ መስገደል ሓሊፉ እዩ ናብ መድረኽ ጃልነት መጥቃዕቲ ሰማንያታት ኣትዩ ህዝባዊ ግንባር። መዓስ ዓመተ ምህረት ነይሩ ሕጂ መድረኽ ጃልነት? 1980 እንድዩ። 1980 ግንባር ናቕፋ ብሙሉእ ሓይሉ ኣደልዲሉ ህዝባዊ ግንባር ኣጥቂዑ ንጸላኢ ዝሰዓረሉ ግዜ ማለት እዩ። ሙሉእ ናቕፋ ኣብ ትሕቲ ቁጽጽርና ዝኣተወትሉ ግዜ ማለት እዩ። እወ፣ ኣንሳሒብና ወዲእና ምስ መጻና፣ ኩሉ ብትሕቲ ኢዱ ዝነበረ ዓበይቲ ዓበይቲ ደጀናዊ ቦታና ተቖጻጺርዎ ዝነበረ ኣግዲፍና ኣብ ትሕቲ ቁጽጽርና ዘእተናዮ ማለት እዩ። ሕራይ ጓል መንክር፣ ኣብዚ ኩነታት ናይ ምዝላቕ ከጋጥም ከሎ፣ ካብቲ ሞያ ናይ ቴክኒክ ድዩ ዋላ ናይ ፓርላሜራ ካብቲ ትሰርሕሉ ዝነበርኪ ሞያ ወጺኺ ኣብ ተዋጋኢ ሰራዊት ትኣቱ ነይርኪ ኢኺ። ሕጂ ኣበየናይ ወራራት ኢኺ ተሳቲፍኪ? መጀመርያ እኳ ኣብ 1979 ዓራግ ከለና፣ ብሰሜናዊ ሳሕል ግንባር ዒላ ጻዕዳ ዝበሃል ቦታ፣ ንሕና ንተጋድሎ ሓርነት ኤርትራን ሒዝናዮ ዝነበርና ቦታ፣ ቁሩብ ሃጓፋት ስለ ዝተረኸቦ፣ ናይ ግድን ከኣ እቲ ሃጓፍ ናይ ሓንቲ ቦታ ምስ ደጀን ቦታናስ ናይ ሓደ 6 ሰዓት ትኸዳ ጎቦ እዩ ፍልልይና ነይሩ ምስ ጸላኢ። ኣብዚ ህሞት እዚ ካብቲ ደጀናዊ ቦታ ነታ ሃጓፍ ቦታ ከፊታ ዝነበረት ብመንጎናን ብመንጎ ተጋድሎ ሓርነት ኤርትራ ከፊታ ዝነበረት ቦታ ንኽንዓጹ፣ ካብቲ ደጀን ቦታ ብርጋዴር ጀነራል ኣስመሮም ገረዝግሄር ወታደራዊ ጽሕፈት እዩ ነይሩ ሽዑ። እሱ መሪሕና ካብ ደጀን ቦታ ሓያለ ካብ ነፍሲ ወከፍ ኣሃዱ ዳርጋ 20 ዲና 30 ንኸውን ቆሪጽና በቲ ታባ ናብታ ከፋት ቦታ ኣቲና ንጸላኢ ግንባር ሒዝና ምስ ጸላኢ ተዋጊእና ማለት እዩ። ሓምሻይ ወራር። ሓምሻይ ወራር እዩ። ሓምሻይ ወራር። ኣብ መወዳእታ 79። ኣብ ከባቢ ዒላ ጻዕዳ እዩ ዝበሃል እቲ ቦታ። ነቲ ደጀን ቦታና እንድሕር ቢልናዮ ሲ ከፋት ቦታ ሂብናዮ ቀጥታ ናብ ደጀን ቦታና እዩ ክኣቱ። ኦረዲ ነቲ ግንባራት ብኩሉ ተታሒዙ ስለ ዝነበረ ካብ ጫፍ ናብ ጫፍ ሰሜናዊ ሳሕል ናባና እውን ብሸነኽ ዒላ ጻዕዳ፣ ካብ ዓራግ ናይ ዒላ ጻዕዳ ቀረባ እዩ። ናይ ገለ ጎቦታት ሰጊርካ እዩ። ተጓይኻ ነቲ ቦታ ከፋት ዝነበረ ንምዕጻው እዩ። ዓጺና ከኣ ንጸላኢ ካብቲ ዝነበሮ ቦታ መሊስናዮ ማለት እዩ። ጽቡቕ። ብድሕሪኡ ከ ኣበይ ኣበይ ተሳቲፍኪ? ድሕሪኡ እዚ ኣጥቂዕና ምስ ተመለስና ናብቲ ደጀናዊ ቦታና ዓራግ ስለ ዝነበረ ኣሃዶይ ኣብቲ ዝነበርኮ ስራሕ ቴክኒክ ከዓ መሊሰ፣ ጉዳይ ባትላሜራ ይሰሪሐ ማለት እዩ። ዝኸበርኩም ተኸታተልቲ፣ ዕላል ምስ ታሪኽ ምስ ጓል መንክር እዩ ጸኒሑ። ቀዳማይ ክፋል ኣብዚ ክንዛዝም ኢና። ኣብ ካልኣይ ክፋል ክሳብ ንራኸብ ደሓን ኩኑ።